ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ስፖርት? ሰሙናዊ ፍጻመታት ስፖርት ውሽጥን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ውድድራት ኦሎምፒክ ምብራቕ ኣፍሪቃ ማለት ኣኖካ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ግዜን ናይ ጽርግያን ውድድራት ንኹሉ ወርቂ መዳልያታት ሓፊሳቶ። ኣብ ዝተኻየደ ናይ ውልቂ ናይ ግዜ ውድድር ካብ ደቂ ኣንስትዮ ዮርዳኖስ ርእሶም ተሸላሚት ወርቂ መዳልያ ክትከውን እንከላ፣ ዳናይት ጸጋይ ድማ ንሩዋንዳዊት ቫለንቲን ዛንሰይንጋ ተኸቲላ ተሸላሚት ናሕስ መዳልያ ኮይና። ኣብ ናይ ደቂ ተባዕትዮ መትከል ምስጉን ንጂን ኤሪክ ሃምቢማናን ረንሱን ቢዩዝን ኣኸቲሉ ተሸላሚ ወርቂ መዳልያ ክኸውን ክኢሉ ኣሎ። ኣብ ናይ ጽርግያ ውድድራት ዳናይት ጸጋይ ኣብ ቅጽበታዊ ውድድር ጸብለል ብምባል ተሸላሚት ወርቂ መዳልያ ክትከውን እንከላ፣ ኣብ ናይ ደቂ ተባዕትዮ ድማ ገብረህይወት ዮሃንስን መትከል ምስጉንን ንመወዳድርቶም ራሕሪሖም ክሳብ ፍጻመ ብምብጻሕ ወርቅን ብሩርን ወሲዶም። ኣብዚ ውድድር እዚ ኤርትራ ብቅድድም ብሽክለታን ኣትሌቲክስን እያ ተሳቲፋ። እዛ ሃገራዊት ጋንታ ሎሚ ኣስመራ ተመሊሳ ኣላ። ሎሚ ኣብ ዝቐጸለ ናይ ሳልሳይ መድረኽ ውድድር ከኣ ተቐዳደምቲ ካብ ምዋር ተበጊሱ ኣብ ሙትራጅያ ዝተዛዘመን 192.6 ኪሎ ሜትር ርሕቀት ዝነበሮ ውድድር እዮም ኣካይዶም። እዛ መድረኽ ጎላጎል ዝዓብለላ ብምንባራ ከኣ ንናይ ሹኳ ተቐዳደምቲ ከተርብሕ ግምታት ነይሩ። ኣብ ሰዓት ከኣ 39.90 ኪሎ ሜትር እናረገጹ እዮም ተቐዳደምቲ ናብ ፍጻመ በጺሖም። ኣብ መወዳእታ ከኣ ኣሜሪካዊ ትራቪስ ሜካቢ ንውድድሩ ብ4 ሰዓትን 49 ደቂቕን 39 ካልኢትን ክዕወተሉ እንከሎ፣ ኤርትራዊ መትከል እዮብ ከኣ ካብ ዝዕወት 6 ካልኢት ድሒሩ መበል 57 ደረጃ ሒዙ ንውድድሩ ፈጺሙ ኣሎ። ኒውዚላንዳዊ ትራቪስ ሜካቢ ብ14 ሰዓትን 3 ደቂቕን 28 ካልኢትን ክመርሖ እንከሎ፣ መትከል ካብዚ ተቐዳዳማይ 22 ካልኢት ድሒሩ መበል 23 ደረጃ ሒዙ ናብ ናይ ጽባሕ ውድድር ከምርሕ እዩ። ዙርላንካዊ ጽባሕ ብናይ ራብዓይ መድረኽ ውድድር ክቕጽል እዩ። ተቐዳደምቲ ካብ ሻህ ኣላም ተበጊሱ ኣብ ጋንቲን ሃይላንደርስ ዝዛዘምን 114.2 ኪሎ ሜትር ርሕቀት ዘለዎ ውድድር ከካይዱ እዮም። ናይ ጽባሕ መድረኽ ከበድቲ ዓቐበታት ዘለዋ ብምዃና ኣብ ማልያታት ለውጢ ክረኣየላ ትጽቢት ኣሎ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ብዝተፈላለዩ ጸወታታት ቀጺሉ ነይሩ። ኣብ ቀዳማይ ግጥም ዝተራኸባ ጋንታታት ደንደንን ኣልታሕሪርን እየን። ናይዘን ክልተ ጋንታታት ግጥም ልዑል ብቕዓትን ተወዳዳርነትን ዝተረኣየሉ እኳ እንተነበረ፣ ካብ ክልቲአን ጋንታታት ዝተመዝገበ ሸቶ ስለ ዘይነበረ፣ እቲ ግጥም ብናይ ሓባር ዓወት 0-0 ተዛዚሙ። ኣብ ካልኣይ ግጥም ቀዳመይትን ካልኣይትን ኮይነን ዝግስግሳ ዘለዋ ቀይሕ ባሕርን ኣዱሊስን ተጻዊተን። ኣብቲ ግጥም ኣብ ናይ ቅድሚ ዕረፍቲ ጸወታ ቀይሕ ባሕሪ ኣብ መበል 27 ደቂቕ ካብ ቅላዕ መቕጻዕቲ ብመንገዲ ሮቤል ተኽለሚካኤል ብምምዝጋባ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ መበል 51 ደቂቕ ካብ ሚልክያስ ቀላሚጦስ፣ ኣብ መበል 70 ደቂቕ ድማ ካብ ፋኒኤል ንጉሰ ክልተ ሸቶታት ስለ ዝወሰኸት ቀይሕ ባሕሪ 3-0 ብምዕዋት መሪሕነታ ኣደልዲላ። በዚ መሰረት ቀይሕ ባሕሪ 16፣ ኣዱሊስ 11፣ ደንደን፣ ኣስመራ ቢራን ሰገን ኮንስትራክሽንን ድማ 10 ነጥቢ ብምውህላል ብጸብለልታ ሸቶ ተበላሊጸን ክሳብ ሓምሻይ ተርታ ተሰሪዐን ይርከባ። ዋንጫ ናጽነት ንምዕታር ብፌደሬሽን ቅድድም ብሽክለታ ዞባ ማእከል ዝተሰርዐ ናይ ክራይተሪየም ውድድር ትማሊ ኣብ ከባቢ ሞኖፖሊ ኣስመራ ፈሊሙ። 55 ተቐዳደምቲ ቀዳማይ ዲቪዥን 80 ኪሎ ሜትር ንምሽፋን ኣብ መስርዕ ተረኺቦም። ኣብቲ ብዓይነቱ ንፈለማ ግዜ ኣብ ዞባ ማእከል ዝተኻየደ ውድድር ክራይተሪየም ኣብ ነፍሲ ወከፍ 20 ኪሎ ሜትር ዝካየድ ኣርባዕተ ቅጽበታዊ ውድድር ተሰሪዖም። ኣብዚ መዓልቲ ብዙሓት ተቐዳደምቲ ብምኽንያት ስልጠና ናብ UCI-ን ናይ ሩዋንዳ ናይ ኣኖካ ውድድርን ኣብ ሜዳ ውድድር ኣይተረኽቡን። እዚ ከምዚ ኢሉ እንከሎ፣ እታ ብዙሓት ተቐዳደምቲ ዘፍረየት ክለብ ደቡብ ድሕሪ ነዊሕ እዋን ብደቂ ተባዕትዮን ደቂ ኣንስትዮን ተሳታፊት ናይዚ ውድድር እዚ ክትከውን ብምኽኣላ ድምቀት ወሲኻትሉ። ኣብቲ ውድድር ምስ እንምለስ፣ ኣብ ቀዳመይቲ 20 ኪሎ ሜትር ቀዳመይቲ ቅጽበታዊ ውድድር ተቐዳዳማይ ክለብ ሰምበል ኣኽሊሉ ገብረሂወት ንመወዳድርቱ ብነዊሕ ፈልዩ ተዓወተ። ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ድማ ሴላ ወልደሚካኤል ኣስቤኮ፣ መሓሪ ተወልደ ኤሪተል፣ ናትናኤል መብራህቶም ብውልቂ፣ ናታን መድሃኒ ኣስቤኮ ክሳብ ሓምሻይ ተርታ ስዒቦሞ። ኣብ መበል 40 ኪሎ ሜትር ካልኣይቲ ናይ ነጥቢ ቅጽበታዊ ውድድር ኣሌክሳንደር ኢሳቕ ናይ ውልቂ ቀዳማይ ኮይኑ ክዕወተላ እንከሎ፣ ኣፍሪቃ ተኽለሰንበት ደንደን፣ ኣሮን ደብረጽዮን ኣስቤኮ፣ ተስፋይ ምሕረተኣብ ሰምበል፣ ሃኒባል ተስፋይ ኤሪተል ክሳብ ሓምሻይ ተርታ ሒዞም። ብድሕሪ እዛ ቅጽበታዊ ውድድር ተቐዳዳማይ ክለብ ኤሪተል ሲራክ ተስፎም ኣብ ዝተፈላለየ ዙርያታት ጉጅላታት ክገብሮ ዝወዓለ መጥቃዕትታት ክሰልጦ ኣይከኣለን። ዓባይ ጉጅላ ኣብዚ እዋን እዚ ኣብ ሃገረ ፊሊፒንስ ኣብ ትርከብ ኮንቲነንታል ጋንታ ምስ ተቐዳዳማይ ናትናኤል መብራህቶም ጻውዒት ረኺቡ። ካብ ክለብ ኤሪተል ድማ ተሰናቢቱ ብውልቁ ዝወዳደር ዘሎ ተቐዳዳማይ ዳንኤል ሃብተ ሚካኤል ንመወዳድርቱ ራሕሪሑ ብነዊሕ ድሕሪ ምኻድ ኣብ መበል 60 ኪሎ ሜትር ተሰሪዓ ንዝነበረት ሳልሰይቲ ቅጽበታዊ ውድድር ተዓዊቱላ። ኣኽሊሉ ገብረ ህይወት ሰምበል፣ መሓሪ ተወልደ ኤሪተል፣ ቶማስ ጎይትኦምን ዳዊት የማነን ካብ ኣስቤኮም ክሳብ ሓምሻይ ተርታ ሒዞም። ተቐዳዳማይ ዳንኤል ሃብተ ሚካኤል ሓይሉ ካብ ግዜ ናብ ግዜ እናወሰኸ ድሕሪ ምኻድ ድሕሪ ናይ ኣስታት 35 ኪሎ ሜትር ጉዕዞ ነታ መበል 80 ኪሎ ሜትር ተዳልያ ዝነበረት ራብዐይትን ናይ መወዳእታን ቅጽበታዊ ውድድር 43.16 ኪሎ ሜትር ኣብ ሰዓት እናረገጸ ብ1 ሰዓት 51 ደቂቕን 12 ካልኢትን ቀዳማይ ኮይኑ ክዕወት እንከሎ፣ ኣሮን ደብረጽዮን፣ ቶማስ ጎይትኦም ክልቲኦም ካብ ኣስቤኮ፣ ኣሌክሳንደር ኢሳቅ ብውልቂ፣ ዳንኤል ጊላይ ካብ ሰምበል፣ ሴላ ወልደ ሚካኤል ካብ ኣስቤኮም፣ መሓሪ ተወልደ ካብ ኤሪተል፣ ዩኤል ኣስመሮም ካብ ደንደን፣ ናታን መድሃኔ ካብ ኣስቤኮ፣ ሜሮን ገብረ ኢየሱስ ካብ ደንደን ካብ ካልኣይ ክሳብ 10ይ ተርታ ሒዞም። ክሳብ ሕጂ ኣዋህሊሎሞ ዘለዉ ነጥቢ ምስ ንርኢ፣ ዳንኤል ሃብተ ሚካኤል ብ28 ነጥቢ ክመርሕ እንከሎ፣ ኣሌክሳንደር ኢሳቅ 16፣ ኣኽሊሉ ገብረ ህይወት ድማ 10 ነጥቢ ኣኪቦም ይስዕብዎም። ተቐዳደምቲ ደቂ ኣንስትዮ ብተመሳሳሊ ምስ ናይ ቀዳማይ ዲቪዥን ደቂ ተባዕትዮ ዝመሳሰል ኣርባዕተ ቅጽበታዊ ውድድር ዝሓዘለ 40 ኪሎ ሜትር ንምሽፋን ሓደስቲ ጋንታታት ደቡብን ሃገርን ምስ ነባራት ጋንታታት ዞባ ማእከል ንውድድር ዋንጫ ናጽነት 2019 ተወዳዲረን። ኣብ 10 ኪሎ ሜትር ኣብ ዝተኻየደት ቀዳመይቲ ቅጽበታዊት ውድድር ዝናብ ፍጹም ካብ ዓራግ ክትዕወት እንከላ፣ ብስራት ገብረ መስቀል ደንደን፣ ዳናይት ፍጹም ዓራግ፣ ኣድያም ዳዊት ደንደን፣ ኤደን ተስፋ ሚካኤል ዓራግ ክሳብ ሓምሻይ ተሰሪዐን። ኣብ 20 ኪሎ ሜትር ካልኣይቲ ቅጽበታዊ ውድድር ዝናብ ፍጹም ዓራግ፣ ትዕግስቲ ገብረ ህይወት ጋላ ነፍሒ፣ ብርኽቲ ፍስሃየ፣ ኤደን ተስፋ ሚካኤል ክልቲኤን ካብ ዓራግ፣ ኤደን ግርማይ ካብ ጋላ ነፍሒ ክሳብ ሓምሻይ ተርታ ተሰሪዐን። ኣብ ነፍሲ ወከፍ 10 ኪሎ ሜትር ዝወሃብ ዝነበረ ቅጽበታዊ ውድድር ንተቐዳደምትን ተዓዘብትን ዘዛኒ ብዘይምዃኑ ነቲ ውድድር መቐረት ክህቦ እንከሎ፣ ሕጂ እውን ኣብ 30 ኪሎ ሜትር ሳልሰይቲ ቅጽበታዊ ውድድር ዝናብ ፍጹም ካብ ዓራግ ንሳልሳይ ግዜኣ ቀዳመይቲ ኮይና ክትዕወት እንከላ፣ ትዕግስቲ ገብረ ህይወት ጋላ ነፍሒ፣ ኣድያም ዳዊት ደንደን፣ ኣድያም ተስፋ ኣለም ጋላ ነፍሒ፣ ኤደን ተስፋ ሚካኤል ዓራግ ስዒበንኣ። ኣብ መወዳእታ ኣብ ዝተኻየደት ራብዐይቲ ናይ መወዳእታ ቅጽበታዊ ውድድር ድማ ሕጂ እውን ራብዓይ ግዜኣ ተቐዳዳሚት ክለብ ዓራግ ዝናብ ፍጹም ንውድድራ 39.5 ኪሎ ሜትር ኣብ ሰዓት እናተሓንበበት ተዓዊታትሎም። ትዕግስቲ ገብረ ህይወት ካብ ጋላ ነፍሒ፣ ብርኽቲ ፍስሃየ ካብ ዓራግ፣ ሊድያ ምስጉን ካብ ሃገር፣ ኣድያም ዳዊት ካብ ደንደን ክሳብ ሓምሻይ ተርታ ሒዘን። በዚ መሰረት ክሳብ ሕጂ ዝናብ ፍጹም ካብ ዓራግ ብ28 ነጥቢ ክትመርሕ እንከላ፣ ትዕግስቲ ገብረ ህይወት ካብ ጋላ ነፍሒ 16፣ ብርኽቲ ፍስሃየ ካብ ዓራግ 10 ነጥቢ ብምውህላል ካልኣይትን ሳልሰይትን ኮይነን ይስዕባ። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ናይ 80 ኪሎ ሜትር ውድድር ተቐዳዳማይ ሳይሞን ተክለ ብርሃን ብውልቂ ንውድድሩ ብ1 ሰዓት 58 ደቂቕን 09 ካልኢትን ብዝኾነ ግዜ ማለት 40.17 ኪሎ ሜትር ኣብ ሰዓት እናተሓንበበ ክዕወተሉ እንከሎ፣ ሻም ክፍለ ማርያም ብውልቂ፣ ኣቤል ኤፍሬም ሰምበል፣ ሳሙኤል ጳውሎስ ብውልቂ፣ ሳምሶም ሃብተ ኣስቤኮ፣ ናሆም መኮነን ኤሪተል፣ ኣማኑኤል መሓሪ ኤሪተል፣ ናሆም ገዛኢ ብውልቂ፣ ሳይሞን ተስፋ ጋብርን ኤፍሬም ገብረ ህይወትን ክልቲኦም ካብ ሰምበል ድማ ክሳብ 10ይ ተርታ ብምሓዝ ነጥቢ ተማቒሎም። ተቐዳደምቲ ሳልሳይ ዲቪዥን ኣብ ዘካየድዎ 79.12 ኪሎ ሜትር ዝርሕቀቱ ውድድር ተቐዳዳማይ ሳሙኤል ገብሪት ካብ DHL ንውድድሩ ብ1 ሰዓት 18 ደቂቕን 55 ካልኢትን ብምዝዛም ማለት 42 ኪሎ ሜትር ኣብ ሰዓት እናተጓዕዘ ክዕወተሉ እንከሎ፣ ኤቨን ኣማኑኤል ብውልቂ፣ ኒምሮድ ዓወት ናትና፣ ሮቤል እስቲፋኖስ ኣኽርያ፣ ሳይሞን ሓድሽ ብውልቂ፣ ኣኽሊሉ ኣተሽም DHL፣ ዳዊት ሳሙኤል ዋርሳ፣ ኣሌክሳንደር ተኽሉ ኣኽርያ፣ ሳይሞን ገዛኢ ጽንዓት፣ ዩኤል ሃብተኣብ ኣኽርያ ካብ ካልኣይ ክሳብ 10ይ ተርታ ሒዞም። ጽባሕ ሰንበት 14 ሚያዝያ 2019 ካልኣይ መድረኽ ዋንጫ ናጽነት ኣብ ጎደና ኣፍዓበት ከባቢ እንዳ ማርያም ውድድር ጭራ ቁረጽ እንጊዱ ክቕጽል እዩ። ቅነ ስፖርት ተማሃሮ ዞባ ሰሜናዊ ቀይሕ ባሕሪ ትማሊ ሰንበት ብክብ ዝበለ ስነ ስርዓት ተዛዚሙ። ካብ 4 ክሳብ 7 ሚያዝያ መድረኽ ፍልጠት ዝሰረቱ ስፖርት ኣብ ትሕቲ ዝብል ቴማ ዝተፈላለዩ ንጥፈታት ስፖርት ሓቒፉ ክካየድ ዝጸንሐ ቅነ ተምሃሮ ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ ኣመሓዳሪ ብርጋዴር ጀነራል ተኽለ ልብሱ፣ ኣቦ መንበር ባይቶ ኣቶ ኢብራሂም ዓሊ ሸኽ፣ ሓለቓ ስታፍ ሓይሊ ባሕሪ ኮሎኔል መልኣክ ክፍለ ማርያም፣ ጸሓፊ ህግደፍ ኣቶ ሃይለ ተወልደ ብርሃን፣ ኣመሓደርቲ ሓለፍቲ ሃገራውያን ማሕበራት ከምኡውን መምህራንን ተምሃሮን ኣብ ዝተሳተፍዎ ትማሊ 7 ሚያዝያ ብውዕውዕ ስፖርታዊ መንፈስ ተዛዚሞም። ኣብቲ ን4 መዓልታት ዝቐጸለ ስፖርታዊ ቅነ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዐት፣ ብሽክለታን ኣትሌቲክስን ካልእ ስፖርታዊ ውድድራትን ተኻይዶም። ኣብ ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ባህልን ስፖርትን ጥዕናን መምህር መሓመድ ዓብደላ ኣብ ዘቕረቦ ጸብጻብ፣ ማዕረ ማዕረ ስሩዕ ትምህርቲ ተወሳኺ ሰለስተ ዓበይቲ ካሪክለም ማለት ባህላዊ፣ ስፖርታውን ትምህርታውን ንጥፈታት ኣብ መብዛሕትአን ኣብያተ ትምህርትን ንኡሳን ዞባታትን ብደረጃ ዞባን ክሳብ 2010 ዓመታዊ ይሰላሰል ምንባሩ ብምዝካር፣ ሎም ዘበን ግና ምስቲ ተፈጢሩ ዘሎ ናይ ሰላምን ምሕዝነትን ሓድሽ መዋእል ይካየድ ብምህላው ፍሉይነት ከም ዘለዎ ድሕሪ ምምልካት፣ ብዘይካ ኣዶብሓ፣ ቅሮራን ዳህላክን ብሰንኪ ርሕቀትን ዋሕዲ ተምሃሮን ዝተረፋ ሸውዓተ ንኡሳን ዞባታት ኣብቲ ውድድር ከም ዝተሳተፋ ገሊጾም። ምብራኽ ተሳታፍነት ደቂ ኣንስትዮ ኣብ ንኡሳን ዞባታት ገልዓሎ፣ ፎሮን ሽዕብን ምውሓስ ስሩዕ ስፖርታዊ ንጥፈታት ከምኡውን ምጽጋንን ምህናጽን ትሕተ ቅርጺ ስፖርት ገለ ካብቶም ዕዮ ገዛ ኮይኖም ዘለዉ ዕማማት ምዃኖም ብምምልካት ድማ፣ ነቲ ንጥፈታት ክውን ኣብ ምግባር ንዝጸዓቱ ኩሎም ኣካላት ምስጋንኡ ኣቕሪቦም። ኣብዚ ውድድራት ዕዉታት ዝኾኑ ኣብ ኩዕሶ እግሪ 12 13 ደቂ ተባዕትዮ ቀዳመይቲ ባጽዕ፣ ካልኣይቲ ፎሮ፣ ሳልሰይቲ ኣፍዓበት። ካብ ደቂ ኣንስትዮ ቀዳመይቲ ናቕፋ፣ ካልኣይቲ ባጽዕ፣ ሳልሰይቲ ኣፍዓበት። ኣብ ኩዕሶ እግሪ ካልኣይ ደረጃ ደቂ ተባዕትዮ ቀዳመይቲ ጊንዳዕ፣ ካልኣይቲ ባጽዕ፣ ሳልሰይቲ ኣፍዓበት። ኣብ ኩዕሶ እግሪ ካልኣይ ደረጃ ደቂ ኣንስትዮ ቀዳመይቲ ባጽዕ፣ ካልኣይቲ ጊንዳዕ፣ ሳልሰይቲ ኣፍዓበት። ኣብ ኩዕሶ ሰኪዐት ደቂ ተባዕትዮ ቀዳመይቲ ናቕፋ፣ ካልኣይቲ ባጽዕ፣ ሳልሰይቲ ኣፍዓበት። ኣብ ደቂ ኣንስትዮ ድማ ቀዳመይቲ ባጽዕ፣ ካልኣይቲ ጊንዳዕ። ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ኣፍዓበት፣ ካልኣይቲ ገልዓሎ፣ ሳልሰይቲ ባጽዕ። ኣብ ኩዕሶ መርበብ ደቂ ኣንስትዮ ቀዳመይቲ ናቕፋ፣ ካልኣይቲ ጊንዳዕ፣ ሳልሰይቲ ኣፍዓበት። ኣብ ቅድድም ብሽክለታ ደቂ ተባዕትዮ ቀዳማይ መዋእል ቴድሮስ ባጽዕ፣ ካልኣይ ሓበን ተስፋጋብር ባጽዕ፣ ሳልሳይ ሴም ገብራይ ባጽዕ፣ ብጋንታ ድማ ንኡስ ዞባ ባጽዕ ጎብለል ብምዃን ዋንጫ ተሸሊማ። ካብ ደቂ ኣንስትዮ ድማ ቀዳመይቲ ወሓዚት ምስግና ጊንዳዕ፣ ካልኣይቲ ሰላም ብርሃነ ጊንዳዕ፣ ሳልሰይቲ ኢየሩሳሌም የማነ ካብ ባጽዕ። ንኡስ ዞባ ጊንዳዕ ጎብለል ናይቲ ናይ ደቂ ኣንስትዮ ውድድር ኮይና ኣላ። ብዘይካዚ ኣብ ኣትለቲክስ ንኡስ ዞባ ናቕፋ ዓባይ ዋንጫ፣ ኣብ ውድድራት ኩዕሶ እግሪ ንኡስ ዞባ ባጽዕ፣ ኣብ ናይ ጠባይ ዋንጫ ድማ ንኡስ ዞባ ሽዕብ ተዓዊታትላ። ዕዉታት ጋንታታትን ውልቀ ተምሃሮን ዝተዳለወሎም ሽልማት ካብ ዝተፈላለዩ ሓለፍትን ናይ ክብሪ ዕዱማትን ናይቲ ኣጋጣሚ ተቐቢሎም። ስፖርታዊ ውድድራት ኣባላት ሓይሊ ባሕሪ ኤርትራ ተዛዚሙ። ብቐዳም 6 ሚያዝያ 2019 ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋዴር ጀነራል ተኽለ ልብሱ፣ ሓለፍቲ ህግደፍ ዞባ ሰሜናዊ ቀይሕ ባሕሪ፣ ሓለቓ ስታፍ እዚ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ኣመሓዳሪ ከተማ ባጽዕን ዕድመ ዝተገብረሎም ኣጋይሽን ኣብ ዝተረኽብሉ ኣብ መዓስከር ገደም ብኽብ ዝበለ ስነ ስርዓት ተዛዚሙ። እቲ ንኣስታት ሓደ ወርሒ ሸውዓተ ጋንታት ደቂ ተባዕትዮን ኣርባዕተ ጋንታት ደቂ ኣንስትዮን ኣብ ትሽዓተ ዓይነታት ስፖርት ከካይድኦ ዝጸንሓ ስፖርታዊ ውድድራት፣ ኣብ መንጎ ጋንታት ሃርሚልን ዳህላክን ብዝተኻየደ ዋንጫ ኩዕሶ እግሪ መንዓተረ ግጥም እዩ መጋረጃ ዓጽዩ። ክልቲኤን ጋንታት ኣብ ማእከል ዝተሓጽረ ውሁድ ምንቅስቓስ ኣርኣያ። እንተኾነ እቲ ብዕብላል ሃርሚል ዝተኻየደ ግጥም ቀዳማይ እብረ ብዘይ ሸቶ ተዛዚሙ። ግጥም ካልኣይ እብረ ብወገን ክልቲኤን ጋንታት መጥቃዕታት እናተራእየ እዩ ተሰላሲሉ። ይኹን እምበር ኣቐዲማ ሸቶ ዝረኸበት ጋንታ ሃርሚል እያ። ካብ ኣጥቃዓያ ናጂ ሰዲቕ ኣብ መበል 64 ደቂቕ እዛ ሸቶ ነቲ ግጥም ነዳዲያ ኮይናቶ። ከም ሳዕቤኑ ከኣ ተጻወትቲ ክልቲኤን ጋንታት ኣብ ኣካላዊ ብቕዓት ዘድሃበ ስልቲ ጸወታ ክኽተሉ ተራእዩ። ምዱብ ናይ ጸወታ ክፍለ ግዜ ንኽዛዘም 4 ደቓይቕ ምስ ተረፎ፣ ኣከፋፋሊ ዳህላክ ናሆም ስዩም ንጋንትኡ ዘመዓራረየት ሸቶ ብርእሱ ኣመዝገበ። ዕውትቲ ንምፍላይ ኣብ ዝተዋህበ ፍጹም ቅላዕ፣ ሃርሚል ንገደም 4 ብ3 ረቲዓ ሻምፕዮን ግጥማት ኩዕሶ እግሪ ሓይሊ ባሕሪ ኤርትራ 2019 ኮይና። ኣብቲ ናይ መዛዘሚ ጽምብል፣ ስታፍ ጎስጓስን ሓበሬታን ሓይሊ ባሕሪ ካፕቴን እስቲፋኖስ ገብረሚካኤል ኣብ ዘስምዖ ሓጺር ቃል፣ እዚ ኣካል ስሩዕ ዓመታዊ መደባት ሓይሊ ባሕሪ ዝኾነ ንጥፈታት ዓቕሚ ኣባላት ብምፍታሽ፣ ብደረጃ ሚኒስትሪ ምክልኻል ኣብ ዝካየድ ውድድራት ዝውክሉና ስፖርታውያን ምምራጽ፣ ብዝያዳ ድማ ብዝካየድ ውድድራት ኣቢልካ ኣካላዊ ብቕዓትን ሓድነትን ኣባላት ንምድራዕ ዝዓለመ እዩ ነይሩ ብምባል ገሊጹ። ኣብቲ ዝተኻየደ ጽዑቕ ስፖርታዊ ውድድራት ሓሓሊፉ ጉድለት ዲሲፕሊን ከም ዝነበረ ዝገለጸ ካፕቴን እስቲፋኖስ፣ ዝያዳ ኩሉ ደቂ ኣንስትዮ ዘርኣየኦ ተወዳዳርነት ኣካላዊ ብቕዓትን ካብዚ ንላዕሊ ክስጉማ ዝኽእላ ስፖርታውያን ምህላወን ንምዕባለአን ዓቢ ዕዮ ገዛ ከም ዘለና ዘዘኻኽር ብቕዓት ኣርእየን ድሕሪ ምባል፣ እዚ መደብ ብዓወት ንኽዛዝም ንዝተሓባበሩ ኣካላት ብምምስጋን መደርኡ ዛዚሙ። ብመሰረት ዝተረኽበ ውህሉል ውጽኢት ውድድራት ኣብ ኩዕሶ እግሪ ደቂ ተባዕትዮ ሃርሜል ሻምፕዮን ክትከውን እንከላ፣ ዳህላክ ካልኣይቲ፣ ገደም ድማ ሳልሰይቲ ወጺአን። ኣብ ኩዕሶ መርበብ ደቂ ተባዕትዮ ዳህላክ ቀዳመይቲ፣ ማዶት ካልኣይቲ፣ ኣውካን ሳልሰይቲ። ኣብ ኩዕሶ መርበብ ገማግም ባሕሪ ደቂ ተባዕትዮ ዳህላክ ቀዳመይቲ፣ ራስ ሓማስ ካልኣይቲ፣ ማዶት ሳልሰይቲ። ኣብ ጉታ ገመድ ደቂ ተባዕትዮ ማዶት ቀዳመይቲ፣ ዳህላክ ካልኣይቲ፣ ራስ ሓማስ ሳልሰይቲ ብምዃን ውድድረን ዛዚመን። ኣብ ውድድራት ኩዕሶ እግሪ ደቂ ኣንስትዮ ሓሊብ ቀዳመይቲ፣ በካዕ ካልኣይቲ፣ ሓንሽ ሳልሰይቲ ብምዃን ውድድረን ዛዚመን። ኣብ ኩዕሶ መርበብ ደቂ ኣንስትዮ ሓንሽ ቀዳመይቲ፣ በካዕ ካልኣይቲ፣ ሓራት ሳልሰይቲ። ኣብ ኩዕሶ መርበብ ገማግም ባሕሪ ደቂ ኣንስትዮ በካዕ ቀዳመይቲ፣ ሓንሽ ካልኣይቲ፣ ሓራት ሳልሰይቲ። ኣብ ጉታ ገመድ ደቂ ኣንስትዮ ሓራት ቀዳመይቲ፣ ሓሊብ ካልኣይቲ ብምውጻእ ውድድረን ፈጺመን። ኣብ ውድድር ምሕንባስ ደቂ ኣንስትዮ 100 ሜትሮ ሳሌም ተኪኤን ሚላና ግርማይን ካብ ጋንታ ሓራት ቀዳመይትን ካልኣይትን፣ ዮርዳኖስ ህንጻ ካብ ጋንታ በካዕ ድማ ሳልሰይቲ ወጺኣ። ኣብ ተመሳሳሊ ርሕቀት ደቂ ተባዕትዮ ካሕሱ ይስሐቅ ካብ ጋንታ ማዶት ቀዳማይ፣ መሓመድ ኣሕመድ ካብ ጋንታ ራስ ሓማስ ካልኣይ፣ ተኽለማርያም የማነ ካብ ጋንታ ዳህላክ ሳልሳይ። ኣብ ውድድር 200 ሜትሮ ደቂ ተባዕትዮ ጥዑማይ ክፍሎም ካብ ጋንታ ራስ ሓማስ ቀዳማይ፣ ተስፋማርያም ወልደየሱስ ካብ ጋንታ ራስ ሓማስ ካልኣይ፣ ፍሻለ ፊኖ ካብ ጋንታ ገለም ሳልሳይ። ኣብ ውድድር 400 ሜትሮ ደቂ ተባዕትዮ ጥዑማይ ክፍሎም ካብ ጋንታ ራስ ሓማስ ቀዳማይ፣ ዓሊ መሓመድ ካብ ጋንታ ዳህላክ ካልኣይ፣ ሃብቶም ጸሃየ ካብ ጋንታ ዳህላክ ሳልሳይ። ኣብ ውድድር 800 ሜትሮ ደቂ ተባዕትዮ ሕድሪ በየነ ካብ ጋንታ ዳህላክ፣ ተስፋማርያም ወልደየሱስ ካብ ጋንታ ራስ ሓማስ፣ ማሕሙድ መሓመድ ካብ ጋንታ ዳህላክ። ኣብ 1000 ሜትሮ ደቂ ተባዕትዮ መሓመድ ኣሕመድ ካብ ጋንታ ራስ ሓማስ ቀዳማይ፣ ካሕሱ ይስሐቅ ካብ ጋንታ ማዶት ካልኣይ፣ ልኡል ፍሳሄ ካብ ጋንታ ዳህላክ ድማ ሳልሳይ ኮይኑ። ኣብ ውድድር ዓቕሊ ምጽማም ደቂ ኣንስትዮ ራህዋ ገብረእግዚኣብሄር ካብ ጋንታ ሓራት ቀዳመይቲ፣ ዮርዳኖስ ህንጻ ካብ ጋንታ በካዕ ካልኣይቲ፣ ሚለና ግርማይ ካብ ጋንታ ሓራት ሳልሰይቲ። ኣብ ተመሳሳሊ ውድድር ደቂ ተባዕትዮ ንጉሰ ፍስሃጽዮን ካብ ጋንታ ኣኳን ቀዳማይ፣ መሓመድ ኣሕመድ ካብ ጋንታ ራስ ሓማስ ካልኣይ፣ ክብሮም ከሰተ ካብ ጋንታ ማዶት ሳልሳይ ኮይኖም። ኣብ ባድሚንተን ክረአ ከሎ ዝተረኸበ ውጽኢት ድማ እዚ ዝስዕብ እዩ። ካብ ደቂ ተባዕትዮ ኣሌክሳንደር ተኽለገርግሽ ካብ ጋንታ ኣኳን ቀዳማይ፣ ናሆም ስዩም ካብ ጋንታ ዳህላክ ካልኣይ፣ ሄኖክ ንጉሰ ካብ ጋንታ ማዶት ሳልሳይ ብምውጻእ ውድድሮም ዛዚሞም። ካብ ደቂ ኣንስትዮ ድማ ናጽነት ዑቕባኣብ ካብ ጋንታ ሓሊብ ቀዳመይቲ፣ ናርዶስ ኣሮን ካብ ጋንታ በካዕ ካልኣይቲ፣ ዳናይት ኤልያስ ካብ ጋንታ ሓንሽ ሳልሰይቲ ኮይነን። ኣብ ዓውዲ ስፖርት ቢልያርዶ ጋንታ ግደም ቀዳመይቲ፣ ጋንታ ሃርሚል ካልኣይቲ፣ ዳህላክ ሳልሳይ ደረጃ ብምሓዝ ውድድረን ዛዚመን። ኣብ ጭመተ ተኹሲ ካብ ጾታ ደቂ ኣንስትዮ ናይ 100 ሜትሮ ኤደን ሓጎስ ካብ ጋንታ በካዕ ቀዳመይቲ፣ ልዋም ተስፋጋብር ካብ ጋንታ ሓንሽ ካልኣይቲ፣ ሰምሃር ተስፋስላሰ ካብ ጋንታ ሓራት ሳልሰይቲ። ኣብ ውድድር 200 ሜትሮ ልዋም ኢዮብ ካብ ጋንታ ሓንሽ ቀዳመይቲ፣ ፊዮሪ ብርሃነ ካብ ጋንታ ሓራት ካልኣይቲ፣ ራሄል መድሃኔ ካብ ጋንታ በካዕ ሳልሰይቲ ኮይነን ተሸሊመን። ኣብ ውድድር 300 ሜትሮ ከኣ ራህዋ ገብረእግዚኣብሄር ካብ ጋንታ ሓራት ቀዳመይቲ፣ ሄለን ሓድሽ ካብ ጋንታ ሓሊብ ካልኣይቲ፣ ነቢያት ዓንደብርሃን ካብ ጋንታ ሓንሽ ሳልሰይቲ ወጺአን። ኣብ ውድድር 100 ሜትሮ ደቂ ተባዕትዮ ጥዑማይ ሃይለስላሴ ካብ ጋንታ ራስ ሓማስ ቀዳማይ፣ ሰመረ እስቲፋኖስ ካብ ጋንታ ዳህላክ ካልኣይ፣ ተኽሎም ሕድሪ ካብ ጋንታ ሃዋኪል ሳልሳይ። ኣብ ውድድር 200 ሜትሮ ተስፋማርያም ወልደየሱስ ካብ ጋንታ ራስ ሓማስ ቀዳማይ፣ ሃብቶም ብርሃነ ካብ ጋንታ ገደም ካልኣይ፣ ገብረእግዚኣብሄር ሕድራይ ካብ ጋንታ ማዶት ሳልሳይ። ኣብ ውድድር 300 ሜትሮ ዳዊት መስፍን ካብ ጋንታ ማዶት ቀዳማይ፣ ሪም ኣፍና ካብ ጋንታ ዳህላክ ካልኣይ፣ ሳሚ ተኽለብርሃን ካብ ጋንታ ሃርሚል ሳልሳይ ወጺኦም። ኣብ ዓይነት ስፖርት ኣትለቲክስ ኣብ ውድድር 200 ሜትሮ ደቂ ኣንስትዮ ኤደን ኣበዶም ካብ ጋንታ ሓሊብ ቀዳመይቲ፣ ቅሳነት ስብሃቱ ካብ በካዕ ካልኣይቲ፣ ናጽነት ዑቕባኣብ ካብ ጋንታ ሓሊብ ሳልሰይቲ። ኣብ ውድድር 100 ሜትሮ ደቂ ተባዕትዮ መሓመድ መሓመድ ዑመር ካብ ጋንታ ዳህላክ ቀዳማይ፣ ኣታኽልቲ ገብረሚካኤል ካብ ጋንታ ዳህላክ ካልኣይ፣ ቢንያም ሃይለ ካብ ማዶት ሳልሳይ። ኣብ 200 ሜትሮ ደቂ ተባዕትዮ ፊልሞን በርሀ ካብ ጋንታ ማዶት ቀዳማይ፣ ሕድሪ በየነ ካብ ጋንታ ዳህላክ ካልኣይ፣ ፍሻለ ፊኖ ካብ ገደም ሳልሳይ። ኣብ ውድድር 400 ሜትሮ ደቂ ተባዕትዮ መሓሪ ተስፋጋብር ካብ ጋንታ ማዶት ቀዳማይ፣ ፍጹም ብርሃኑ ካብ ጋንታ ዳህላክ ካልኣይ፣ መሓመድ እድሪስ ካብ ዳህላክ ሳልሳይ ብምዃን ተዓዊቶም። ኣብ ውድድር 800 ሜትሮ ኣቤል ኣማኑኤል ካብ ጋንታ ማዶት ቀዳማይ፣ ፍጹም ብርሃን ካብ ዳህላክ ካልኣይ፣ ገብረብርሃን ሰመረ ካብ ገደም ሳልሳይ። ኣብ ውድድር 1500 ሜትሮ መሓሪ ተስፋጋብር ካብ ጋንታ ማዶት ቀዳማይ፣ ሃይላት ሃብተገርግሽ ካብ ራስ ሓማስ ካልኣይ፣ ፊልሞን ገብረ ካብ ገደም ሳልሳይ ኮይኖም። ኣብ ውድድር 5000 ሜትሮ መሓሪ ተስፋጋብር ካብ ማዶት ቀዳማይ፣ ዑመር ኣሕመድ ካብ ጋንታ ራስ ሓማስ ካልኣይ፣ ገብረብርሃን ሰመረ ካብ ገደም ሳልሳይ ኮይኖም። ኣብ ውድድር 10,000 ሜትሮ መሓመድ ጅምዕ መሓመድ ስዒድ ካብ ኣኳን ቀዳማይ፣ ፋኑኤል ዮሃንስ ካልኣይ፣ መሓሪ ተስፋጋብር ካብ ማዶት ሳልሳይ ኮይኖም ተዓዊቶም። ኣብ ዳርባ ዓረር ካብ ጾታ ደቂ ተባዕትዮ መርሃዊ ገብረመድህን ካብ ጋንታ ማዶት ቀዳማይ፣ ናሆም ስዩም ካብ ጋንታ ዳህላክ ካልኣይ፣ ናሆም ስምኦን ድማ ካብ ጋንታ ራስ ሓማስ ሳልሳይ ኮይኖም ተዓዊቶም። ኣብ ውድድር ዝላ መሬት ተስፉ ኪዳነ ካብ ጋንታ ማዶት ቀዳማይ፣ መሓመድ እድሪስ ካብ ጋንታ ዳህላክ ካልኣይ፣ ዘምህረት ዓንደመስቀል ካብ ሃዋኪል ሳልሳይ። ኣብ ዝላ ልዕለት ኢብራሂም ዓብደላ ካብ ዳህላክ ቀዳማይ፣ መርሃዊ ገብረመድህን ካብ ማዶት ካልኣይ፣ ፍሻለ ንጉሰ ካብ ገደም ሳልሳይ ኮይኖም ተሸሊሞም። ኣብ ውድድር ኣስቲ ደቂ ተባዕትዮ ርእሶም ረዳእ ካብ ጋንታ ኣኳን ቀዳማይ፣ ኤፍሬም ግርማይ ካብ ጋንታ ሃርሚል ካልኣይ፣ በራኺ ተስፋጽዮን ካብ ራስ ሓማስ ሳልሳይ። ኣብ ዳርባ ጭማራ መሓመድ ዓሊ ካብ ዳህላክ ቀዳማይ፣ ይብራህ ገብረሂወት ካብ ገደም ካልኣይ፣ ሚካኤል ጎይቶም ካብ ራስ ሓማስ ሳልሳይ። ኣብ ዳርባ ጭማራ መሓመድ ዓሊ ካብ ዳህላክ ቀዳማይ፣ ይብራህ ገብረሂወት ካብ ገደም ካልኣይ፣ ሚካኤል ጎይቶም ካብ ራስ ሓማስ ሳልሳይ። ኣብ ውድድር ዳርባ ዲስካስ ጥዑማይ ክፍሎም ካብ ዳህላክ ቀዳማይ፣ መርሃዊ ገብረመድህን ካብ ማዶት ካልኣይ፣ ናሆም ስዩም ካብ ዳህላክ ሳልሳይ ኮይኖም ተዓዊቶም። ብዘይካዚ ብውልቂ ጸብለል ንዝበሉ ስፖርታውያን እውን ሽልማት ተዓዲሉ እዩ። ብመሰረት ብሉጽ ተጻዋታይ ኩዕሶ መርበብ ደቂ ተባዕትዮ መሓመድ ዓሊ ጅምዕ ካብ ጋንታ ዳህላክ፣ ብልጽቲ ተዓዋቲት ኩዕሶ እግሪ ደቂ ኣንስትዮ ሸዊት ገብረእግዚኣብሄር ካብ ጋንታ ሓንሽ፣ ብሉጽ ተጻዋታይ ኩዕሶ እግሪ ደቂ ተባዕትዮ ጳውሎስ ዮሴፍ ካብ ጋንታ ኣውካን። ኣብ ውድድር ኩዕሶ ኣመዝጋቢት ሸቶ ደቂ ኣንስትዮ ክልተ ተጻወትቲ ብማዕረ ብዝሒ ሸቶ ተሸሊመን። ናጽነት ዑቕባሚካኤል ካብ ጋንታ ሓሊብ ከምኡ ድማ ሙና መሓመድ ካብ ጋንታ በካዕ ነፍሲ ወከፈን ሓሓሙሽተ ሸቶታት ብምምዝጋብ ሽልማት ኮኾብ ኣመዝጋቢት ሸቶ ዓቲረን። ኣብ ውድድራት ደቂ ተባዕትዮ ተባዕትዮ ድማ ፊልሞን ገብረ ካብ ጋንታ ገደም 11 ሸቶታት ብምምዝጋብ ኮኸብ ኣመዝጋቢ ሸቶ ውድድራት ደቂ ተባዕትዮ ኮይኑ ተሸሊሙ። ኣብቲ ዝተኻየደ ትሽዓተ ዓይነት ውድድራት ጭውነታዊ ጠባይ ዘርኣየት ጋንታ ሃራስ ሓማስ ናይ ጠባይ ዋንጫ ተሸሊማ። ጋንታ ዳህላክ ኣብ ዝተኻየደ ኩሉ ዓይነት ስፖርት 35 ነጥቢ ብምውህላል ጎብለል ውድድራት ስፖርት ሓይሊ ባሕሪ ኤርትራ 2019 ብምዃን ዓባይ ዋንጫ ተሸሊማ። ዕዉታት ስፖርታውያን ጋንታት ናይ ገንዘብ፣ ማልያ፣ መዳልያታትን ዋናጩን ሽልማት ካብ ኢድ ዝተፈላለዩ ሓለፍቲ ድማ ተቐቢሎም። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ዝካየድ ዘሎ ስፖርታዊ ንጥፈታት ዝሓለፈ ሰሙን እውን ቀጺሉ ነይሩ። ብጨንፈር ሚኒስትሪ ትምህርቲ ዞባ ማእከል ዝተሰርዐ ውድድራት ኣትሌቲክስ፣ ትራክን ፊልድን መባእታን ማእከላይን ካልኣይን ደረጃ ዝሓለፈ ሰሙን ኣብ ስታድዩም ኣስመራን ቤት ትምህርቲ ቀይሕ ባሕርን ተኻይዱ። ኣብ መባእታ 50 ሜትሮ ናይ ደቂ ኣንስትዮ ቀዳመይቲ ፍርቱና ዮኑስ፣ ካልኣይቲ ዊንታ ግርማይ፣ ክልቲኤን ካብ ደቡባዊ ምብራቕ፣ ሳልሰይቲ ኢየሩሳሌም ኣፈወርቂ ካብ ጋላ ነፍሒ። ካብ ደቂ ተባዕትዮ ቀዳማይ ዩኤል መዝገበ ካብ ደቡባዊ ምዕራብ፣ ካልኣይ ኤርሚያስ ኤፍሬም ካብ ጋላ ነፍሒ፣ ሳልሳይ ኢሳቅ ባህታ ካብ በሪኽ። ኣብ 100 ሜትሮ ደቂ ኣንስትዮ መባእታ ቀዳመይቲ ኣርሴማ ተኽለ ሃይማኖት ካብ ደቡባዊ ምዕራብ፣ ካልኣይቲ ያኔት ኬሮስ ካብ ሰሜናዊ ምዕራብ፣ ሳልሰይቲ ሉልያ ዓወት ካብ ሰሜናዊ ምብራቕ። ካብ ደቂ ተባዕትዮ ድማ ቀዳማይ ሴም ሚካኤል ሰሜናዊ ምብራቕ፣ ካልኣይ ሬድዋን መንሱር ሰሜናዊ ምዕራብ፣ ሳልሳይ ኣፈወርቂ መድሃኒ። ኣብ ማእከላይ ደረጃ 100 ሜትሮ ደቂ ኣንስትዮ ቀዳመይቲ ባትሴባ ኔጋ ሰሜናዊ ምዕራብ፣ ካልኣይቲ ሄርሜላ ገዛኢ በሪኽ፣ ሳልሰይቲ ሰላም ኣሸብር ጋላ ነፍሒ። ደቂ ተባዕትዮ ድማ ቀዳማይ ተስፋ ልደት ተስፋዝጊ ደቡባዊ ምብራቕ፣ ካልኣይ ክብረኣብ ዘመንፈስ ሰረጀቓ፣ ሳልሳይ ሳሙኤል ከሰተ በሪኽ። ኣብ 400 ሜትሮ ማእከላይ ደረጃ ደቂ ኣንስትዮ ቀዳመይቲ ሄርሜላ ገዛኢ በሪኽ፣ ካልኣይቲ ጸጋ ሰመረ ደቡባዊ ምብራቕ፣ ሳልሰይቲ ባና ጎይትኦም በሪኽ። ኣብ 400 ሜትሮ ደቂ ተባዕትዮ ድማ ቀዳማይ ሃኒባል ነጋ ሰሜናዊ ምብራቕ፣ ካልኣይ ሮቤል ዮሃንስ ሰሜናዊ ምዕራብ፣ ሳልሳይ ተስፋ ልደት ተኽልዝጊ ደቡባዊ ምብራቕ። ኣብ 800 ሜትሮ ማእከላይ ደረጃ ደቂ ኣንስትዮ ቀዳመይቲ ሰምሃር መኮነን ጋላ ነፍሒ፣ ካልኣይቲ ደሊና ዳዊት ሰረጀቓ፣ ሳልሰይቲ ኣቢጌል ሓድሽ ደቡባዊ ምብራቕ። ካብ ደቂ ተባዕትዮ ድማ ቀዳማይ ዮሴፍ ሃብቶም ጋላ ነፍሒ፣ ካልኣይ ሳሙኤል ከሰተ በሪኽ፣ ሳልሳይ ኣኽሊሉ ሓድሽ ደቡባዊ ምብራቕ። ኣብ 1000 ሜትሮ ደቂ ኣንስትዮ ቀዳመይቲ ዊንታ ወልደ ሚካኤል ሰረጀቓ፣ ካልኣይቲ ማሙቕ ፍስሃየ በሪኽ፣ ሳልሰይቲ ኣቢጌል ሓድሽ ደቡባዊ ምብራቕ። ካብ ደቂ ተባዕትዮ ድማ ቀዳማይ ኣሮን ማእከለ ካብ ሰረጀቓ፣ ካልኣይ መብራህቱ ክፍላይ ካብ በሪኽ፣ ሳልሳይ ኣማኑኤል ወልደ ሩፋኤል ካብ ሰረጀቓ። ኣብ መሬት ዝላ ካልኣይ ደረጃ ደቂ ኣንስትዮ ቀዳመይቲ ሳምራ ብርሃነ ካብ ቤት ትምህርቲ ባርካ፣ ካልኣይቲ ሮዳስ ግርማይ ካብ ጻዕዳ ክርስትያን፣ ሳልሰይቲ ዊንታ ዳዊት ካብ ደንበ ሰምበል። ካብ ደቂ ተባዕትዮ ድማ ቀዳማይ መርሃዊ ረዘነ ካብ ቤት ትምህርቲ ሰሓርቲ፣ ካልኣይ ፊልሞን ዘርአ ካብ ቤት ትምህርቲ ጻዕዳ ክርስትያን፣ ሳልሳይ ሮማል ዓብዱ ካብ ደንበ ሰምበል። ኣብ ልዕሊ ዝላ ካልኣይ ደረጃ ደቂ ኣንስትዮ ቀዳመይቲ ሮዳስ ዮሃንስ ካብ ቤት ትምህርቲ ማርኮኒ፣ ካልኣይቲ ኣርሴማ ብርሃነ ሰማእታት፣ ሳልሰይቲ ራኬብ ዮሴፍ ቀይሕ ባሕሪ። ካብ ደቂ ተባዕትዮ ቀዳማይ ሙሴ ጸጋይ ማርኮኒ፣ ካልኣይ መርሃዊ ረዘነ ሰሓርቲ፣ ሳልሳይ ሮሜል ዓብዱ ደንበ ሰምበል። ኣብ ዳርባ ዓረር ካልኣይ ደረጃ ደቂ ኣንስትዮ ቀዳመይቲ ተርታ ተኽለ ብርሃን ካብ ሓላይ፣ ካልኣይቲ ኣድያም በረኸት ካብ ኣስመራ ሓፈሻዊ፣ ሳልሰይቲ ገነት ተስፎም ካብ ጻዕዳ ክርስትያን። ካብ ደቂ ተባዕትዮ ድማ ቀዳማይ ክላውዲዮ ጂልዮ ካብ ማርኮኒ፣ ካልኣይ ግርማይ ዓንደ ካብ ልምዓት፣ ሳልሳይ ዶታን ወልደ ሚካኤል ካብ ቀይሕ ባሕሪ። ኣብ ካልኣይ ደረጃ ዳርባ ዲስከስ ደቂ ኣንስትዮ ቀዳመይቲ ተርታ ተኽለ ብርሃን ሓላይ፣ ካልኣይቲ ስኒት ወልደ ብርሃን ጻዕዳ ክርስትያን፣ ሳልሰይቲ ሮዳስ ርእሶም ኣስመራ ሓፈሻዊ። ካብ ደቂ ተባዕትዮ ቀዳማይ ሻም ተስፋ ሚካኤል ቀይሕ ባሕሪ፣ ካልኣይ ግርማይ ዓንደ ካብ ልምዓት፣ ሳልሳይ ሙራድ እድሪስ። ኣብ ዳርባ ጭማራ ካልኣይ ደረጃ ደቂ ኣንስትዮ ቀዳመይቲ ኢየሩሳሌም ገብረ እግዚኣብሔር ርእሲ ዓዲ፣ ካልኣይቲ ኣስማይት ዑቕባይ ተኮር፣ ሳልሰይቲ ሄርሜላ ኤፍሬም ኣስመራ ሓፈሻዊ። ካብ ደቂ ተባዕትዮ ድማ ቀዳማይ ፒቲያስ ታደሰ ካብ ሓላይ፣ ካልኣይ ዘርሰናይ ተስፋልደት ርእሲ ዓዲ፣ ሳልሳይ ሚልዮን ተክኤ ሰሓርቲ። ኣብ ውድድር ቴኒስ ባይታ ማእከላይ ደረጃ ደቂ ኣንስትዮ ሰምሃር መንግስተኣብ ካብ ፊንላንድ ሚሽን ምስ ሳሮን ልኡል ደንበ ሰምበል ንደረጃ፣ ህያብ ተስፋ ገርግሽ ካብ ፍረ ሰላም ምስ ሜላ ሲና ካብ ማርኮኒ ንዋንጫ ክጻወታ እየን። ኣብ ተመሳሳሊ ውድድር ደቂ ተባዕትዮ ኤስሮም ክንፈ ካብ ኣልኣመል ምስ ናትናኤል ታደሰ ካብ ዳሉል ንደረጃ፣ ዓወት ከሰተ ካብ ኣርባዕተ ኣስመራ ምስ ሄኖክ ጸጋይ ካብ ዳሉል ንዋንጫ ክጠማጠሙ እዮም። ኣብ ካልኣይ ደረጃ ደቂ ኣንስትዮ ዮሳን መሓሪ ካብ ባርካ ምስ ሰላም ኣስመሮም ካብ ደንበ ሰምበል ንደረጃ፣ ናኣሚ ደበሳይ ምስ ሉልያ ዮሃንስ ካብ ደንበ ሰምበል ንዋንጫ። ደቂ ተባዕትዮ ድማ ቶማስ ፍስሃየ ማርኮኒ ምስ ኬብሮን ዳንኤል ካብ ኢሳቅ ተወልደ መድህን ንደረጃ፣ ናኦድ ሃብተ ማርያም ካብ ኢሳቅ ተወልደ መድህን ምስ እሰይ ገብረ ህይወት ካብ ደንበ ሰምበል ንዋንጫ ክጻወቱ እዮም። ኣብ ኩዕሶ እግሪ ካልኣይ ደረጃ ዕድመ 15 ትሕቲኡ ደቂ ኣንስትዮ ጻዕዳ ክርስትያን ምስ ሰምበል ንደረጃ፣ ኣስመራ ሓፈሻዊ ምስ ባርካ ንዋንጫ። ደቂ ተባዕትዮ ድማ ኣስመራ ሓፈሻዊ ምስ ርእሲ ዓዲ ንደረጃ፣ ኢሳቅ ተወልደ መድህን ምስ ባርካ ድማ ንዋንጫ ክጻወታ እየን። ኣብ ከተማ ዓሰብ ብኮሚሽን ስፖርት ናይቲ ንኡስ ዞባ ዝተወደበ ኣብ መንጎ ሸሞንተ ጋንታታት ዝካየድ ግጥማት ሻምፒዮን ኩዕሶ እግሪ ዝሓለፈ ሰሙን ፈሊሙ። ኣብቲ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ካልኦት ሓለፍትን ኣፍቀርቲ ስፖርትን ዝተረኽብሉ ኣጋጣሚ፣ እቲ ሻምፒዮን ብወግዒ ክጅመር እንከሎ፣ ኣብ መኽፈቲ ዕለት ጋንታታት ኣልሸባብን ጉምሩክን ገጢመን። እዚ ግጥም እዚ ብዓወት ጉምሩክ 2 ብ1 ተዛዚሙ። እዚ ከምዚ ኢሉ እንከሎ፣ ፌደሬሽን ቅድድም ብሽክለታ ንኡስ ዞባ ዓሰብ ዝወደቦን ንሸሞንተ ሰናብቲ ዝቐጸለን ቅድድም ብሽክለታ ዝሓለፈ ሰንበት ተዛዚሙ። ብመሰረት ዝተኻየደ ውድድራት፣ ካብ ንኣሽቱ ቶማስ ግርማይ፣ ዓሊ ጀማልን መድሃኔ ረዳእን ዕዉታት ክኾኑ እንከለዉ፣ ኣብ ማእከሎት ድማ መሓመድ ገዓስ፣ ኤፍሬም ዳንኤልን ፍትሓዊ ጸገዛብን፣ ኣብ ናይ ዓበይቲ ሚልክያስ ዳንኤል፣ ቅዱስ ዘሚካኤልን ዝተዳለወሎም ሽልማት ካብ ዝተፈላለዩ ሓለፍቲ ተቐቢሎም። እዚ ናይ ቅድድም ብሽክለታ ውድድራት ኣብ ከተማ ዓሰብ ምጅማሩ ዝነኣድ ተበግሶ እኳ እንተኾነ፣ ነቲ ጎሊሑ ዝረአ ዘሎ ሃጓፋት ኣብ ምምላእ ዝተረፈ ስራሕ ከም ዘሎ ግን ወኪል ኤሪና ካብታ ከተማ ሓቢሩ። ካብ ዜና ስፖርት ዞባ ደቡባዊ ቀይሕ ባሕሪ ከይወጻና፣ ኮሚሽን ስፖርት ዞባ ደቡባዊ ቀይሕ ባሕሪ ኣብ ንኡስ ዞባ ደቡብ ደንከል ምምሕዳር ከባቢ ዋድን ኣላሌን ንዝነጥፉ ግዱሳት ስፖርታውያንን ኣለይቶምን ንዋታዊ ሓገዝ ኣበርኪቶም። ኮሚሽነር ስፖርት እቲ ዞባ ኣቶ ኢብራሂም ሳልሕ ኣብቲ ኣጋጣሚ ኣብ ዘስምዖ ቃል፣ ኣብቲ ከባቢ ተጀሚሩ ዘሎ ስፖርታዊ ንጥፈታት ህዝባዊ ሰረት ዝሓዘን ክተባባዕ ዝግብኦን ብምዃኑ፣ እቲ ሓገዝ ከም ዝተዋህበ ብምንጻር፣ ኮሚሽን ስፖርት ናይቲ ዞባ ምሉእ ብምሉእ ኣብ ጎኖም ከም ዘሎ ገሊጾም። ሃገራዊ ፌደሬሽን ባይታ ቴኒስ ኤርትራ ንህጻናት ማለት ናይ ግራስሩት ስፖርታውያን ኣብ ዞባታት ደቡብን ዓሰባን ስልጠና ሂቡ። እቲ ንክልተ ወርሒ ዝተዘርግሐ፣ ኣብ ሰሙን ድማ ሰለስተ ግዜ ዝወሃብ ዝነበረ ስልጠና ብምትሕብባር ሃገራዊ ፌደሬሽን ባይታ ቴኒስ ኤርትራን ኮሚሽን ስፖርት ዞባ ደቡብን ዓንሰባን እዩ ተዋሂቡ። እቲ ስልጠና ብኣሰልጠንቲ ሳሙኤል ሃብተጽዮንን ኣቤል ነጋስን መንግስተኣብ ሃብተስላሰን ኣብ ዞባ ደቡብ፣ ኣብ ዞባ ዓንሰባ ድማ ብኣሰልጣኒ ሳሙኤል መሓመድ ክወሃብ እንከሎ፣ ኣብ ክልቲኡ ዞባ ብድምር 40 ህጻናት